سلام تخطاتلتنا الشانل كميت خونو تبوكت خونو نايوترو تمنيتنا يو لو موون كم وترو نخلو زيناتاتنا حالم فتشنا أدلاي نزلوو كم فلطو زلنا كنم مهارو لو النخيل زبال نايمبر ترا زينا ايكونا نبزو خانم تنفتن سلزي حركة بزي أبي أميركا بعلا كنا تاتاق دلت ألنا خلوها خم فلتنا كاب أميركا ኢሎሞ ኮይኑ ተይኮነሲ ካብቶም ውሽጢ መንግስቲ ናይቲ ሃገር ነቲ ወታደራዊ ዓቕሚ ነቲ ቁጠባዊ ዓቕሚ ነቲ ሃገር ኣብ ከመይ ደረጃ ኣለዋ ኣብ ቅድሚ ሰነት መፂኦም ዝዛረቡ ወይ እውን ዕምቆት ፍልጠት ናይቲ መንግስቲ ዘለዎም ክዛረቡ ከለዉ ክንሰሜና ካብኡ ድማ ክንምሃር ኢና ብዙሕ ንምሃር ኣሎ ብተመሳሳሊ ኣብ ዩክሬን ዝግበር ዘሎ ናይ ውግእ ዘይኮነ ናይ ውግእ እውን ክንርኢና ግን ናይ መንእሰያት ምፅናት እንታይ ይመስል ክንርኢና ኣብ ልዕሊ ኤርትራ ዝግበር ዝነበረ ሎሚ ኣብ ዩክሬን ብከመይ ክንፀባርቕ ንሪኦ ኣለና ክንርኢና ብተመሳሳሊ ብዛዕባ ኣሜሪካ ምስ ቻይናን ራሽያን ትገብሩ ዘላ ኩነታት ብቓላቶም ክዛረቦ ክእሉ ክሳዕ ክንደይ ደኺሞም ከም ዘለዉ ካብኦም ክንምሃር ኢና ንቁጠባ ዝምልከት ሓደሓደ እውን ክበኒ ክህብየ ላይክ ግበሩ ስፖርት ግበሩ ምሳይ ፅንሑ ኣብ መጀመርያ ስ በዚያ ንጀምር ሰለስተ ሪፖርት ክበኩም እየ ብዛዕባ እዚ ኩነታት እዚ The heads of the Commission on the National Defense Strategy told the Senate Armed Services Committee that the United States is nowhere near prepared for the dangerous multi-threat environment it's facing. The public has no idea how great the threats are. Commission Chairman Representative Jane Harman and Vice Chair Ambassador... So, I'm going to say, America, I'm going to say, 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 ንምምካት ብፍጹም ምስ ዝመጣጠን ዓቕሚ ከምዘይብላ እዩ ዝንገር ዘሎ ልስኒት ካርፉሊ ከምዚ ተራዘረባ ከይምስ ፌንስ ስትራቴጂ ቶልድ ዘ ሴኔት አርም ሰርቪስስ ኮሚቲ ዘት ዘ ዩናይትድ ስቴትስ ኢዝ ኖዌር ኒር ፕሪፓርድ ፎር ዘ ዴንጀረስ ማልቲ ትሬት ኤንቫይሮንመንት ኢትስ ፌሲንግ ሶ አሜሪካ ነቲ ንሳ ፈጢራቶ ዘላ ማልቲ ትሬት ብቻይና ብራሽያ ብኢራን ብካልኦት ሓይልታት ምስ ኩላቶም ፈጢራቶ ዘላ ንዑ ክትምክተሉ ትኽእል እቲ ዲፈንስ ስትራቴጂ ዝበሃል ናይ መንግስቲ ናቶም ርእዩ ንዑ ዝመጣጠን ዓቕሚ ነብሳ ንክትከላኸል ነቲ ኣጋጢሞ ዘሎ ብድሆታት ክሰግረሉ ትኽእል ዓቕሚ ከምዘይብላ እዮም ዛረቡ ዘሎ እንታይ ዓይነት ስቃ ስለ ዘለዎም እዩ ወይ እንታይ እዩ እቲ ዘፍርሖም ዘሎ ሕጂ ባዕሎም ክዛረቦ ከለዉ ንስማዕ ዳንጀረስ ማልቲትሬት ኤንቫይሮንመንት ኢትስ ፌሲንግ ዘ ፐብሊክ ሃዝ ኖ አይድያ ሃው ግሬት ዘ ትሬትስ አር ኮሚሽን ቸርማን ሬፕሬዘንታቲቭ ጄን ሃርማን ኤንድ ቫይስ ቸር አምባሳደር ኤሪክ ኤድልማን ኢሹድ አ ዳየር ዋርኒንግ ቱ ዘ ኮሚቲ ቱዝዴይ ዘ ሆምላንድ ኢፍ ዘርስ አ ኮንፍሊክት ኢዝ ኖት ጎና ቢ አ ሳንክቹዋሪ ኤኒሞር ኢን ዘ ፈርስት attacks will likely be in the cyber domain and they will be incredibly disabling sometimes the resolution nati nay mikelhal nay tahagar halafne zellom sabat yom ziatom america zellowa bidhotat weyun tsalaata weyun misa tom sikat kfatro la zkhulu zibluwom kit qamulu zkhulu technique ንዑክ ቋጽር ዝኽል ዓቕሚ ኣለና ኢልና ክንዛርባይ ንኽእል ናዮም ዝብሉ ዘለዉ ብፍላይ ድማ እቶም ፀላእትናቶም ዝተፈላለየ ግንባራት ከጥቅዕሎም ብፍላይ እቶም ሶም ዛርቡላ ዘለዉ ድማ እዚ ናይ ኣይቲ ናይ ኢንፍራስትራክቸር ወይ እውን ናይዚ ብላክ ኣውት ክገብሩካ ዝኽእሉ ወይ እውን ብዝኾነ ይኹን ኣብ ተተቕርፅካ ክግበር ዝኽእል ናይ ሃኪንግ ድዩ ናይ ሳይበር ኣታክ ድዩ ዝተፈላለየ ቴክኒክ ምክንያቱ ራሽያ ይኹን ቻይና ዓብ ሰራዊት ከም ዘለዎም ኣብ ብፍላይ ቻይና ዓብዪ ሰራዊት ልክዕ ከምዚ ምድብ ሰራዊት ብረት ሒዙ ታንኪ ሒዙ ዘብል ኣብዚ ሳይበር ዘተኮረ ዓብ ሰራዊት ከም ዘለዋ ምክንያቱ ቻይና ኣብዚ እዋን እዚ ዝበዝሐ ኢንጂነራት እተፍሪ ሃገር እያ ዝበዝሐ ኢንጂነር ዘተፍሪ ኮይንካ ኩሉ ኢንጂነር ኣብ ኮርፖሬሽን ዝሰርሕ ማለት ኣይኮነ ኢንጂነር ክብል ከለካ ሶፍትዌር ኢንጂነርስ ማለት እዩ እዚ ካብዚኣቶም ብዙሓት ኢንጂነራት ኣብቲ ሚሊተሪ ዘለዉ ናብ ሳይበር ናብቲ ናይ ቴክኖሎጂ ወገን ስለ ዝኸዱ እዚኣቶም ልክዕ ከምቲ ምድብ ሰራዊት ብርቱዕ መጥቃዕትን ሓንቲ ሃገር ቅድሚ ምትኳሳ ኩሉ ኢንፍራስትራክቸር ናታ ክሰርሕ ከምዘይክእል ምክንያቱ ብዘይ ቴክኖሎጂ ወይ ብዘይ ኣብቲ ናይ ኣይቲ ናይ ኮምፒተራት ሲስተም ስንዑ ፈይል እንተጌርካዮ ኩሉ እቲ ብረት እውን ክሰርሕ ኣይክእልኒ እቲ መልእክትታት ብትኽክል ክመሓላለፍ ኣይክእልኒ ስለዚ እቲ ዝዓበየ ኩናት ዎርፌር እዚ ኤሌክትሮኒክ ዎርፌር ዝብልዎ ዓበይ ግደ እዩ ዘለዎ መጀመርያ እቲ ሲግናልስ ዋላ ንኣብነት ኣብ ራሽያ ሕጂ ራሽያ ኣብ ዩክሬን ጥቀመሉ ዘለ ብዙሕ ግዜ
ዩክሬን ብርቱዕ ኣፅዋራት ኣለዋይ ካብ ኣሜሪካን ካብ ኤሮፓን ዝመፅእ ዘሎ እቲም ኮ ፀገም ግን ነቲ ኤሌክትሮኒክ ዋርፌር ስለዘይቋፀርዎ ዘለዉ ስፔስ ናይ ራሽያ ክኣትዎ ስለዘይክሉ ራሽያ እንታይ ትገብረላ እቲ ጂፒኤስ ናይቲ ኣፅዋራቶም ብትኽክል ዕላሙኡ ክሃርም ከምዘይክል ጃም እናገበሩ ዝተፈላለየ እቲ ናቪጌሽን ሲስተም እቲ ጋይድድ ሚሳይል ክበሃል ከሎ ብምንታይ ጋይድ ዝኸውን ብሳተላይት ማኣዝኑ ሒዙ በቲ ጂፒኤስ ተመርሒ እዩ ዝኸይድ ነቲ ጂፒኤስ ቦቱ ክሃርም ዕላሙ ክፈልጥ ከምዘይክእል ጌርካ ጃም እንተጌርካዮ ድማ ቦቱ ክፈልጥ ኣይክልኒ ኣብ ዝኾነ ቦታ ክዓለ ብክእል ለስ ወይ ድማ ንክትከላኸሎ ድዩ ወይ እውን እቲ ዘድሊ ዕላማ ስለዘይሃርም ዝወርድ ፀገም ውሑድ ይኸውን ማለት እዩ ኣብቲ ኩናት ድማ ዓብይ ለውጢ ከምፅእ ኣይክልን እዚ እዚ ኩሉ ኣብ ግምት እቲ ካሕጂ ክዛረቡ ከሎ ንስማዕ እዮም ካብዚ ድማ ብዙሕ ንምሃር ኣሎ public is essentially clueless about the massive cyber attacks that could be launched any day by our adversaries not just nation states but rogue actors as well the report warns a cyber war with china or russia would be devastating america's critical infrastructure would come under attack possibly cutting off power water transportation and financial systems and shutting down the supply chain the report states major war would affect the life of every american so as the blow zallo eti ብፍላይ እዚ ናይ ሳይበር ኣታክስ ዝበሃል ሕጂ ኣሜሪካ ከምዚ ክብሉ ከለዉ ንሳቶም ዓቕሚ ኣለዎም እዩ ይገብሩ እዮም ከምኡ እቲ ፀገም ግን ኣብ ኤሮጳን ኣሜሪካ ንነብር ስለ ዘለና ኣሜሪካ ብገንዘባ ክትከፍሎ ትኽእል ዓቕምን ቻይናን ራሽያን ብገንዘቦም ክከፍልዎ ዝኽእሉ ዓቕምን ንበይኒ እዩ ስለምንታይ ከምዝብ ዘለዎ ደሞዝ ኣብ ቻይና ክንደዩ ኣብ ኣሜሪካ ክንደዩ ኣብ ኤሮጳ ክንደዩ ስለዚ መንግስቲ ዋላ ባጀት እንታኣለዎ ክንደይ ሰብ ክቆፅር ዝኽእል ሶፍትዌር ኢንጂነር ማለት ክቡር እዮ ብዛዓዲ ድዮም ሎ ክቡራት እዮም ኣብ ምዕብል ዓለም ሶፍትዌር ኢንጂነርስ ክቡራት እዮም maybe and 7000 8000 9000 10000 20000 20000 and بزح كوز زغول كما عقمم سلاز بخمسي نخنداي سبيخا تقصر تخلي تحركا تمز بلصو نابو خي مصخا خوليم اب عراشا كونكلو كن بفل اي تي حزبي اب اي تي مستي برد زلو بزح بوتاتا سلا زلو كان اسرح كسرحو زي كل عينت حزب لو سلازي اب تحت منغسي كوينوم استفلا لي كارت بروغرامات كوكو زغولو ايتلو تشاينا تمتيخا مع حزبي زلو እዚ ሕዝቢ ኣለዎ ኣብዚ ዋኒ እዚ ድማ መንስያታ ሸቕለት ኣልቦነት ኣለዎም ይዝበሃል ዘሎ እዚ እቲ መንሰይ ከምቲ ዝድለ ስራሕ ይረክብ የለን ክበሃል ከሎ ካብቲ ኩሉ ግራጅዌትስ ዘድልዮም ሰብ ወሲዶም እቲ መንግስቲ ንዑ ከስርሖም ፀገም ከምዘይብሉ ኢካ ትፈልጥ ስለዚ እቲ መንግስቲ ዘለዎ ዓቕሚ ኣብ ቻይና እቲ መንግስቲ ዘለዎ ኣብ ራሽያ ኣብ ኣሜሪካ ነንበይኒ እዩ ኣሜሪካ መንግስቲ ዓቕሚ ድሩት እዩ ደሞሎም እቶም ስቴትስ ናቶም ኣካይዳ ኣለዎም እቶም ገለመለ ሰንትራል ጋቨርንመንት ድኽመት ኣለዎ እዚ እጂ ኣብ ቆጠባ ፅቡቅ እዩ ሰንትራል ጋቨርንመንት ድኽም ዝበለ ክኸውን ኣሎ እቶም ስቴትስ ከዓ ከምኡ ክኸውን ኣሎ ኣብ ዲፈንስ ግን ከምኡ እቲ ማእከላይ መንግስቲ ሓያል ተዘይኮይኑ እሞከዓ መፃኢ ናይ ሃገር ኣብ ግሚ ዘእተወ ብፍላይ እጂ ናይ ኣሜሪካ ተዛዕበየ ፀገም ዝብልዎ እቲ ኣፅዋር ዝሰርሓ ዘለዋ መንግስቲ ይኮነን ኮርፖሬሽንስ እዮም ኮርፖሬሽንስ ካብ ኩሉ ግዜ ክኸዝቢ እዮም ዝደል ክኸዝቢ እንተኮይሎም ድማ ካብቲ መንግስቲ ክዘቁ ኣለዎም ብክቡር ዋጋ ምክንያቱ ሓሙሽተ ኮርፖሬሽንስ እንተኮይነን ዝበዝሓ ኣፅዋር ዝሰርሓ ዘለዋ ውድድር እውን የለን ማለት እዩ ቀደም እዚ ሕጂ እቲ ዛዕበየ ጌጋ ኣብ ኣሜሪካ ዝተካየደ እዮም ዝብልዎ ዲፈንስ ኢንዱስትሪ ዝገበሮ ዛዕበየ ጌጋ ቀደም ብዙሓት ካምፓኒታት ከለዋ ተወዳዲረን የ ነተይ ፕሮጀክት ዝወስዶ ነረን ብቴንደር ማለት እዩ ኣብዚ ሓለፈ ካብ ሰማንያታት ዝጀመረ ግን ኮንሶሊዴት ናኮነ እናተኣከባ ሓሙሽተ ሽዱሽተ ዝኮነ ካምፓኒታት እየን ዘለዋ ኣብዚ ዋኒ ስለዚ ነናተን ሓይሊ ስለ ዘለውን መፂእካ ምሰን ዋጋ ዲል ክትገብራ ይትክእልኒካ ምክንያቱ መወዳድርቲ ስለዘይብለን ናይ ሓደ ሰነተር ናይ ኣሜሪካ ኣባይቶ መፅኡ ናይ 90 ቅርሺ ሲ ብ90 ሽሕ ትሸጡልና ኣለኹም እዚ ነገር እዚ ብሎኒታ ሲ ኣብ ድኳን ብ90 ዶላር ዝሽየጥ ንስኻትኩም ግን ብ90 ሽሕ ትሸጥዎ ኣለኹም እንታይ ዓይነት ኣተሓሳስበይ ብከምዚ ከመይ ጌርና ክንዕወት ንክእል ናበለ እናመረረ ዝዛረበሉ ቪድዮ ምፅአ ነረ ብካልእ ግዜ ማለት እዩ ማለት እዩ ጂ ን ኮርፖሬሽንስ ነቲ መንግስቲ ኮራርምቱ ክሳብ ዝረግፍ እየ ክሰርቆ ዝፍ The report echoes a warning FBI Director Christopher Wray gave Congress. China's hackers are positioning on American infrastructure in preparation to wreak havoc and cause real-world harm to American citizens and communities if and when China decides the time has come to strike. So nice, yeah, FBI halafu dema China to gobro zella hayli ksa' kinday ab technology ab tnatna ሳይበር ኣታክ ብምግባር ክትሃስየና ትኽእል እያ ክብሉ ከለዉ ንሳቶም ኣይገብሩ ማለት ኣይኮነን ግን ኣልጢፍካ ኮምፕሌን ክትገብር ኣለካ ትመለሳያ ነዚያ መርዳእታ ትኾነ ናካለይቲ ቪድዮ ስለ ዘላት ሚኒስትሪ ሎይድ ኦስትን ሰዝ ሂ ሃዝ ነቨር ሲን ራሽን ኣንድ ቻይኒዝ ጀት ፍላይ ቱጌዘር ላይክ ዘይ ዲድ ኦፍ ዘ ኮስት ኦፍ ኣላስካ ወንስደይ ሪታይርድ ፎር ስታር ጀነራል ጃክ ኪን ጆይንስ ሚ ናው ጀነራል አር ዊ ቢንግ ቻለንጅድ ኤቭሪዌር ኣንድ ካን ዘ ዩኤስ ሚሊተሪ ኮፕ ሶ እቲ ኩነታት ትሪዮ ዘለና ኣብ ኣሜሪካ ዘጋጥሞም ዘሎ እዩ ቅድሚ ነዚኣ ሪፖርት እዚኣ እዚ ጀነራል ክዛረብ ከሎ ምስማዕና ግን ሓንቲ ናይ ሚሊታሪ ናቶም ሪፖርት ዝነበረትካ ኣላ ኣብዚ ስምዑዋ military a bipartisan congressional panel says the US is not prepared for a major war saying its global military competitors are advancing rapidly while America develops ሶ
ናይ ክልቲኡ ኣብቲ ናይ ኮንግረስ ናይ ሪፐብሊካን ዲሞክራትስ ብሓደ ኮይኖም ስራይዎ ኣሜሪካ ንውግእ ድልውነት ከምዘይብላ ትሰርሖ ዘላ ትኸዶ ዘላ ፖለቲካዊ ኣካይዳናታ ምሉእ ብምሉእ ናብ ውግእ ዝወስድ እዩ እንትኾነ ወታደራዊ ዓቕምናታ ድልውነት ከምዘይብላ ስለዚ እንታይ እቲ እምነቶም ካልኦት ክዋግኡን ኣይክእሉን እዮም ክፈርሁና እዮም ዝብል እምነት እዩ ዘሎ ዓቕሚ ሃልይዎም ወይ ድልውነት ከምዘይብሎም ባዕሎም እቶም ኮንግረስ እዮም ዛረቡ ዘሎ እዚ ንውግእ ንሜጀር ውግእ ዝኸውን ድልውነት ከምዘይብላ ኣፅዋራት ኣመኻዚኖ ዝነበረ ኣብ ዩክሬን ብብዝሒ ከም ትጠቀምሉን ነተረፍ ድማ ኣብ እስራኤል ከም ትጠቀምሉን ኣብዚ ዋን እዚ ኣመኻዚኖ ዝኣክል ንውግእ ዝኸውን ኣፅዋር ከምዘይብላ ቀልጢፋ ክሰርሖ እውን ከምዘይትኽእል ምክንያቱ እቲ ኢንዳስትሪያል ቤዝ ብዝቀልጠፈ መንገዲ ከግብረካ ዝኽእል ዓቕሚ እውን ከምዘየለ ንዑ ክትገብር ትኮይንካ ድማ ሓደ 5 ዓመት ይከድልየካ ብውሕዱ ስለዚ ኣሜሪካ ሚሊተሪ ፕሪፓሬሽን ናታ ከምቲ ንሳ ትደልዮን ከምቲ ንሳ ትፅሕትሮ ዘላ ሓውን ኩናትን ከምዘይኮነ ናይ ክልቲኡ ማለት ኣብነት ዲሞክራሲ ጥራይ ከምኡ ንድሕሪ ኢሎም ኩሉ ግዜ ፖለቲካዊ ኣጀንዳ ስለ ዘሎ ነቶም ሓደ ንምጥቃዕ ይትብል ካብ ክልቲኡ ወገን ክመፅእ ከለዎ ግን ሓቂ ምዃኑ ኢካ ትፈልጥ ብክልቲኡ ወገን ፀገም ከም ዘለዎም እተተዛሪቦም ዘን ደይርዩዘ ፕሮብለም ማለት እዩ ክልቲኦም ኣብ ብዙሕ ነገራት ብፍፁም ኣይሰማምዑን እዮም ኣብ ናይ ወታደራዊ ሓይሊ ክኸውን ከሎዎ ግን ይሰማምዑ እዮም ስለዚ ኣብዚ እዋን እዚ ብኩሉ ወገን እዩ ዝስማዕ ብዙሕ ኣፅዋራት ናቶም ኣብ ሪዘርቭ ዝነበረን ካልእን ኣብ በዓል ዩክሬን ስለዝሰደድዎ ኣብቲ ናቶም ሪዘርቭ ዘድሊ ምስ ቻይና ካብ ውግ ንሓስብ ኣለና እዮም ዝብሉ ዘሎ እዚ ዘድሊ ሪዘርቭ ከምዘይብሎም ቻይና ድማ ዘይተተንከፈ መካዚኖታት ከም ዘለዋ ቀፃሊ ኣብ ውግ ኣይኮነን ዘላ ቻይና ኣብ ሰላም እየ ዘላ ስለዚ ዘድሊ ምድላዋት ኣብ ሰላም ኣላ ግን ኩናት ኣብ ኣፍንጫ ከምዘሎ ኣሜሪካ ትፈታትና ከምዘላ ይፈልጡ እዮም ስለዚ ብዝቀልጠፈ ኣሜሪካ ብ ካልእ ውግ ዲስትራክትድ ኮይነ ከላ ከመይ ጌርና ብዝቀልጠፈ ወታደራዊ ዓቕምናትና ከነሕየል ንኽእል እናበሉ እዮም ዝሰርሑ ዘሎ እቶም ካልኦት ሃገራት ብፍላይ ድማ ከም በዓል ቻይና ዝኣመሰለ ሃገራት The evaluation of the state of national security is a regular report authored by a group of experts summoned by Congress every 4 years to get an outside assessment of the US's defense capability. The panel this year said that in its eyes, the Pentagon moves too slow, Congress is too dysfunctional to advance security issues, and the public is woefully unaware of the potential. So, it is a gam dema ab America zolo etom kampani ta trade kunus eti Congress bahal befutsum kisamama aykelni. Anzar hat hetray sele tserh ንድኾነ ይኹን ሓሳብ ብዲሞክራትስ ንዝመፀ እቶም ሪፐብሊካን ብፍፁም ክድግፎ ይደልዩን እዮም ስለምንታይ ንዑ ተደጊፎም ካብቶም ሪፐብሊካን ብዙሕ ተነፅሎ ከምኡ ውን ኣብ ካልኣይ ምርጫ እውን ዕድል ክረኽቡ ይክእሉን እዮም ስለዚ ንዝኾነ ሓሳብ ብዲሞክራትስ ዝመፀ እቶም ሪፐብሊካንስ ክነፅግቦ ኣለዎ ብጀካቲ ኩናት ናይ ዩክሬን ናይ እስራኤል ናብ ካልእ ክሰማምዑ ይክእሉን እዮም ንስኻ ብክልቲኡ ኣብዚ ሕጂ እቲ ዝዓበየ ፀገምናቶም እቲ ኮንግረስ ዲስፋንክሽናል እዮም ዝብሎ ክሰርሕ ኣይክእልኒ እዩ ዝኾነ ይኹን ፕሮጀክት ነቲ ሃገር ዝጠቅም ክሰማምዓሉ ይክእልኒ እቲ ሓደ ኣንፃር ናይቲ ሓደ ጥራይ ስለዝኸይድ ንህዝቢ ንክድግፎ ኣንፃር ናይትዮም ጠጠው ክብል ክኽእል ኣሎ እዮም ካልይትዮም ክኾኑሎም ስለዚ እትዮም ክዕወት ከለዉ ብዙሕ ነገር ንከይሰርሑ እትዮም ዕንቅፋት ይኮኑ እቶም ዲሞክራትስ ክዕወት ከሉ እቶም ሪፐብሊካን ዕንቅፋት ጥራይ ክፈጥሩ ይፍትኑ እቶም ሪፐብሊካን ክዕወት ከሉ እቶም ዲሞክራትስ ስለዚ ኣብ መንጎ እቲ ሃገር እቲ ዘድሊ ኢንቨስትመንት ንከይግበር የብል እቲ ህዝቢ ድማ ከምቲ ዝድለ ንቅሓት ከምዘይብሉን ተገዳስነት ከምዘይብሉን እዮም ዝብሉ ዘለዉ እዚ ከዓ ኩላቶም ተኣኪቦም ሓደ ሩሽያ ቻይና Recommendations for solutions were broad and included an overhaul of how weapon systems are sourced and purchased, higher defense spending, and long-term integrated deterrence that mixes military and political efforts. For a full story on the report, head to defensenews.com. So, is it quite enough to General Kugelz or Holonis Maske? General, are we being challenged everywhere, and can the U.S. military cope? Yeah, well, that's a great question, Stuart. I mean, the reality is China and Russia have established a strategic partnership enabled by North Korea and Iran. And this axis that has come together in an alliance, and let's call it for what it really is, they are... So, the kunetat tahaki ziyu, ti nai China and nai Russian alliance weka, ti strategic partnerships bahal zallo, kandamintay kaddahumwo, ilamatatom nubayniyu, akhaidom nubayniyu, kisamamu'i kuluniyum, China ya abbay, Russian ishtaya, gali nabalu, kaddahumwo bukhullu katsallumayam zifittinu. Deep down, wisht imgil kantari khayam, tiza abiyasik atnatom nisiyu. Kabzisik atizakha khwotsi kuluniyum. Nai Russian, nai China and strategic partnership, nai kilitiyan, abkullu. ሊሚትለስ ወይ ከዓ ዝኾነ ይኹን ዶብ የብሉን ኣብ ወታደራዊ ኣብ ስፔስ ኣብ ኩሉ ዓይነት ጥቡቕ ዝኾነ ርክብ ክንገብር ኢና ኢሎም ብተግባር ይሰርሑ ከም ዘለዉ ይርእዎም ስለ ዘለዉ ንኣሜሪካ እቲ እንኮ ስጋኣት ናታስ እዩ ትቀንዲ ሕጂ ትገብሮ ዘላ ኣሜሪካ ብዝቐልጠፈ መንገዲ ዕንቅፋት ተዘይፈጢርና ናይ 235 ዓመት ተሂብናዮም ተወዲዩ ለቲ ገይም ፈሊጦም ኣለዉ ሰብ ኣሜሪካ ኦልሬዲ ክሊር ኮይንዎ ኣሎ ሎሚ ከፊእዎም ኣሎ ሎሚ ብድሆ ኣሎ እንተይልና 4 ዓመት 5 ዓመት ትፀቢዮም ክሓስብዎ እውን ኣይክእሉን እዮም ነዞም ሃገራት እዚኣቶም ክብድህዎም ብፍፁም ስለምንታይ ቻይና ኢዝ ቻይና ጃየንት ሃገር እዩ
already ሓምሽ ዓመት ሄብካ ኒኩለራዊ ካፓቢሊቲ ናቶ ምስ ኣሜሪካ ክወዳደር እዩ ዓቕሚ ዘሎ ማለት እዩ በቲ ዝኸድዎ ዘለዎ ቅልጣፈን ፍጥነትን ናይ ባሕሪ ናይ ኔቪ ኦረዲ ብሓይሊ ባሕሪ ልዕሊ ኣሜሪካ ዓቕሚ ዘለዎ ኣብዚ እዋን እዚ ኔቪ ብኔቪ እንተተወዳዲሩ ናይ ኣሜሪካ ዝዓብያ ዓቕሚ እዩ ስለዚ ናይ ቻይና ዝዓብያ ዓቕሚ እዩ ብጀካተን ካሪየርስ ዝበሃላ ነፈርቲ ኩናት ዝሕዘን ዝኸዳ ንሳተን ድማ ንኣሜሪካን ዘገድሳ እምበር ንቻይና ይገድሳን እዩ ምክንያቱ ቻይና ኣብ ኣሜሪካ ከዳ ፀገም ስለዘይትፈጥር ነቲ ከባቢኣ ኣብቲ ከባቢኣ ንኸጋጥም ዝኽእል ኩናት ግን እቲ ዝሓየለ ናይ ኔቪ ናይ ሓይሊ ባሕር ማለት እዩ ናይ ቻይና እቲ ዝዓበየ ናትኩም መፅናዕቶ ትገብሩ ትኽእሉ ኢኹም ቻይና ድማ ንኣሜሪካ ኣብ ከባቢኣ መፅያ ሽግር ክትፈጥረላ ስለዘይ ይረአ ዘሎ ኣብዝዋን እዚ ድሕሪ 10 ዓመት ታይ ክኸውን እዩ ዶ ነው ሶፋር ካብ ንሪኦ ዘለናን ዝረኣናዮ ታሪክ ቅድሚ ሕጂ ን5,000 ዓመት ድሕሪ ተመሊስካ ተሪኻ ቻይና ክትወርር ኢላ ተበጊሳይ ትፈልጥ ናብቲ ከባቢ እያ ሂስትሪ ናይ ቻይና ከምኡ እዩ ናይ ኣሜሪካ ግን ብሙላእ ካርታ ዝተጀመረት ለክሳብ ሕጂ 16 ዓመት ጥራይ ዘይተዋግአት እያ ትበሃል ካብቲ ልዕሊ ናብ 300 ዓመት ዝገማገም ዓመታታ ክል 16 ዓመት ጥራይ ብሰላም ሕሊፋቶ ስለዚ ሃገር እዚኣ ሜቲ ካብ ሜቲ ኣብ ውግእ ዝተመርኮሰ ህወትን ታሪክን ዘለዋ ኣሜሪካ ብምፃሪ ቻይና ኣብ ሰላም ዝተመርኮሰ ዘለዋ እያ ንካልኦት ወሪዳ ኣይትፈልጥን እያ ውሽጣዊ ፀገም ኣይነበራን ኣይኮነን ግን ኣብ ካልኦት ሃገራት እምበሽ ቀማን ካብ ዓለም ክትንፀል ጥራያ ትመረፅ ብዙሕ ግዜ ሲቪላይዜሽን ስ ናይ ቻይና ኩሉ ግዜ ካብ ዓለም ኣይንደሊና ነፍስና ዝኽኣልና ኢና ዝብል እምነት እዩ ዘለዎ ዝዓበየ ፀገም ናቶም ንዓለም ቦታ ስለዘሂቡ እዩ ተባሂሎም እዮም ኣብ ታሪክ ዝክሰሱ ግን እስ እውን ይሃስዮም ነይሩ እዩ ብሓፈሻ እንታይ ንክንብል ኢልናና እቲ ንኸዶ ዘሎ ዝኸድዎ ዘሎ ኣሜሪካ ዘይ ኖው ዘይ ሃቭ ፕሮብለም ነዚ ፕሮብለም እዚ ንምፍታሕ ግን እንታይ እዮም ዝገብሩ ዘሎ ብዝቐልጠፈ ንቻይና እግራ ክንሕንኩል ኣለና ተወዳዲሮም ክስዕርዋ ይክሉን እዮም እግራ ሓንኩሎም እዮም ክዕወቱ ክፍትኑ collaboration and cooperation is real give you an example China is literally revitalized Russia's defense industrial base they are cranking out now hundreds of tanks and fighting vehicles and artillery pieces where they were taking old tanks out of the boneyard just a few months ago Iran has a manufacturing factory in Russia producing drones China is financing Iran's war in the Middle East why because they're buying all of Iran's oil by and large the sanctions we're not doing anything about it and Iran is flush with money and that's how sometimes we lose a low in general taraqut abayu gin aganinka overblown bal aganinka mizrab selezello china and russia ንግዲ ትገብረላ ናይ ኣፅዋር ሓገዝ ኣይትገብረላ ናይ ዘለን ራሽያ ወይ እውን ኣፅዋራት ደሊባ ትህባየላን ከምዚ ኣሜሪካ ንዩክሬን ትገብሮ ዘላ ዘለዋን ዘይብላን ገይራ ትህብ ዘላ ቻይና ንራሽያ ኣፅዋር ትባየላን ተራ ንግዲ እያ ትገብር ዘላ እንታይ እዮም ዝብሉ ዘሎ እዚኦም ግን ንራሽያ ዝኩሉ ኩናት ከም ትዕወት ትገብራ ዘሎ ንሕና ቻይና ስለትሕግዛ ዘላ ምስኦም ስለትነግዝላ እንታይ ማለቶም እዮም ንሕና ከም ድሌትና ክንሕግዝ ኢና ኣፅዋር ቻይና ግን ንግዲ እውን ከተቋርፆ ነይርዋ ምስ ራሽያ እዮም ዝብሉ ዘሎ ይ ማለት እዩ ኩሉ ግዜ ኣሜሪካ በይና ተዋጊያ ስዕራ ይትፈልጥን እያ ዝኾነት ሃገር በይና ይትዋቃዕን እዮ ማዓት ዕስለ ዘራያት ሒዛ እያ ትመፅእ እቲ ዘገም ኣብዚ ዋን እዚ ግን እቶም ዘራያታ ጥቕሚ ዘይብሎም ኮይኖም ጥቕሚ ከምዘይብሎም ዝገበሮም ከመን እዩ ኣሜሪካ ባላ በዓል እያ ከምኡ ገረቱ ኤሮጳ ሓያል ወታደራዊ ዓቕሚ ነይርዎም እዩ ኤሮጳ ስቃት ናቶም ስለዝነበረ በዓል ቻይና ጌና ከይተሓሰባ ከለዋ ኤሮጳ ስለዝነበረ ስቃት ናቶም ወታደራዊ ዓቕሚ ናቶም ርሙስ ከምዝኸውን ገይሮሞ ኩሉ ነገር በዓልና ንሕና ኢና ክንከላኸለልኩም ንሱም ኣብ 2,000 ጀርመንን ፈረንሳን እቲ ኤሮጳ ሕብረት ክቀም ከሎ ናይ ኤሮጳ ወታደራዊ ሓይሊ ንክገብሩ ክንደይ ዲበይት ነይሩ ኔቶ ኣሜሪካ ድማ ብፅኑዕ ኣጠንቂቓ ክገብርዎ ከምዘይብሎም ጌራቶም ስለዚ ዝልሕሉሕ ናይ ኤሮጳዊ ወታደራዊ ዓቕሚ ኤሮጳ ስለዝመረፅዎ ኣይኮነን ኣሜሪካ ስለዝገደድቶም ኢሎሚ ግን ተገምጢላ ንዓይ ኮይንዋ ዘሎ ፀገም ምክንያቱ ምስ ዓበይቲ ሓያላት ክትዋጋእ ትደልያ ዘራይ ትደልያ እቶም ዘለዋ ዘራያት ድማ ዓቕሚ የብሎምን ሕግዝዋ ዝኽእሉ ስለዚ ንበዕላ በቲ ዝሰርሐቶ ጉድጓድ ንኩዓትያ ከም ዝበሃል ኩሉ ትሳ ዝገበረቶ እስትራቴጂ ተመሊሱ ንዓ ካሃርም ይፍትን ኣሎ ስለዚ እንታይ ክትገብር ትፍትን ዘላ ሕጂ ኣፅዋር ዘለዎም ፓርትነርስ ትደልላ ንኣብነት ንህንዲ ክደልያ ከላ ኣፅዋር እውን ዘለዋ ሚሊታሪ ዓቕሚ ዘለዎ ሃገር ከም ምዃኑ መጠን ፓኪስታን ዝበሃል ክደልዮም ከላ ሚሊታሪ ዓቕሚ ስለ ዘለዎም እዩ እዚ እተን ካልኦት ግን ኢራን ነብሱ ዝኽኣለ ሓያል ወታደራዊ ዓቕሚ ኣለዎ ኖርስ ኮርያ ሓያል ወታደራዊ ዓቕሚ ኣለዎ ቻይናን ራሽያን ድማ ዘረባየ ልዮን እዩ ድን ተኣንኩ ኣብዚ ኔቶ ዝበሃል ተስፋ ዘለዎ ሃገር ናዓታቶም ቱርኩያ ቱርኩ ንበዕላ ናብ ብሪክስ ክትከይድ እያ ትደሊ ዘላ ስለምንታይ ን20ታት ዓመት ኤሮጳ ምቕባል ኣብዮማ ስለዝነበሩ ንስኻትኩም ኣስላሚ ኢኹም ምስ ባህልናን ክብርታትና ናይ ትኸዱን እዮም ብላብላ ይብልዎም ነሮም ኩሉ ግዜ ምሰናሸዎም እዮም ነሮም ኣብቲ ኔቶ ዝበሃል ካልኣይ ዝሓየለ ሰራዊት ናይ ቱርኪ እዩ ናይ ቱርኩ እዩ
ትርኩክ ግን ኣብዚ እዋን እዚ ምስ ቻይናን ምስ ራሽያ ናይ ቀንዲ ዲል ትገብር ዘላ ኣብቲ ናይ ኤስኢኦ ዝበሃል ናይ ሰኪሪቲ ሻንጋይ ሰኪሪቲ ኮኦፕሬሽን ከይዳ ነይራ ኣብ ብሪክስ ክትኣቱ ድማ ብወቅዕ ሓቲታ ያላን ግን ብዙሕ ግዜ ክትኣቱ ድሌት ከም ዘለዋ ሚኒስትሪ ግዜ ተወፃኢ ናቶ ምስ ፑቲን ተራኺቡ ነይሩ ኣብቲ ናይ ብሪክስ ኣኼባ ድማ ተሳቲፉ ነይሩ። ስለዚ ሃይ ፕሮባቢሊቲ ናብኡ ክትኣቱ ከም ትኽእል ማለት እዚ እቲ እንኳ ሓያል ሰራዊት ነቲ ናይ ኣሜሪካ ኣብቲ ነቶ ሓያል ሰራዊት ከብሎ ዝኽእል ናይ ትርኪ ወታደራዊ ዓቕሚ እዩ። ትርኪ ግን ረብሓ ናታ ካብ ኣሜሪካ ገለ ዘይኮነ ካብዚኦም ሃገራት እዚኣቶም እዩ። ካብ ራሽያ ብዙሕ ነዳዲ ትገዝእ ኣብዚ እዋን እዚ ዋላ ትገዳ ከለውን። ስለዚ ምስ ቻይና ዘለዎ ንግዲ ድማ መግለፂ የብሉን፣ ምስ ሃገራት ዓረብ ዘለዎ ንግዲ፣ ምስ ሃገራት ኣፍሪካ ዘለዋ፣ እዚኦም ኩለን ድማ ምስ ራሽያ ፅቡቅ ዝኾነ ኣላይመንት ዘለዎም እዮም። ካልእሲ ትረፍ ትርኪ ኣብ ቃዛ ዝግበር ዘሎ ኩነታት ኣይቅበልዎን እዩ። እቲ ኣብ ልዕሊ ፈለስጢማውያን ዝግበር ዘሎ ተርኖኦፍ ይንዖም ምስ እስራኤል ይኹን ምስ ኣሜሪካ እምነት ክህልዎም ኣይክእልን እዩ። ዝኾነ መራሒ ናይ ትርኪ ምስ ኣሜሪካ ቅርበት ክህልዎ ከሎ ብህዝቢ ተፀላየ ከም ዝኾነ ይፈልጥ እዩ። ምክንያቱ ኣብቲ ውሽጢ ህዝቢ ትርኪ ቂምታን ሕርቃንን ናይ እስራኤል ትገብሩ ዘላ ኣብቲ ናይ ቀዛ ካልእ ነገር እዩ። ኩሉ እዞም ኣስላም ሃገራት በቲ እስራኤል ትገብሩ ዘላ ብጣዕሚ ሕርቃን እዩ ዘለዎ፣ ብጣዕሚ ፅሊ እዩ ዘለዎ። እንታይ ግን እቶም መንግስትታት ናቶም ዓቕሞም ድሩት ስለዝኾነ ልክዕ ነቲ ናይ ህዝቢ ድምፂ ኣይኮኑ ዘጉልሑ ዘለዉ ድሕሪ መጋረጃ ኣሜሪካ ዶ ገለ ብፍላይ በዓል ጆርዳን ተሪካዮም ጆርዳን ዝበሃል መራሒ ጎረቤት ንእስራኤል እዩ። ኩሉ ግዜ ንእስራኤል ክሓግዝ እዩ ዝፍትንቲ ንጉስ ናይ ጆርዳን። እቲ ህዝቢ ኣብቲ ሃገር ዘሎ ግን ብጣዕሚ ይፀልኦ። ሓደ መዓልቲ ካብ ስልጣን ካዓልይዎ ይኽእሉ እዮም። ስለምንታይ ግን ኣብ ስልጣን ዘሎ ኣሜሪካን ኤሮፓን እስራኤልን ኩሎም ስለዝደልይዎ እዩ። እምበር እቲ ህዝቢ ከምዘይደልዮ ዝኾነ መራሒ ናይ ሃገራት ዓረብ ንእስራኤል ክድግፍ ከሎ እቶም ህዝቢ ብታሕቲ ሕርቃን ኣለው። ምክንያቱ እቲ ኣብ ልዕሊ ህዝቢ ኣስላም ዝተገበረ ኣብ ልዕሊ ፈለስጤም ንዓመታት ዝተገበረን ዝግበር ዘሎን ክቕበሎ ዝኽእል ሰብ የለን። ዋላ ኣስላም ጥራይ ዘይኮነስ ብዙሕ ሃገራት ኤሮፓ፣ ብዙሕ ሃገራት ኣፍሪካ እቲ ህዝቢ ኣብዚ እዋን እዚ ንእስራኤል ክድግፍ ዝኽእል ንእስራኤል ዝድግፍ ዘሎ ኣብዚ እዋን እዚ ኣነ ጥዑይ ክብሎ ይክእልኒ። ምክንያቱ ቆልዓን ህፃንን ንዝቐትል ዘሎ ኣይትድግፎን ኢኻ። ንሓማስ ኣይኮና ንድግፍ ዘለና። እቲ ኣብ ልዕሊ ሲቪል ህዝቢ ፈለስጤም ዝግበር ዘሎ ስቃይ ኖርማል እዩ ዝብል ግን ኣነ ክርዶ ኣይክእልኒ። ሰብና ትርኢ ከለዎ ግን ናይ ክርዳእና ይክእልኒ ናይ ተሰጠ ተሓሳስ They've got all these missiles 130 to 150,000 in the hands of the Hezbollah, tens of thousands in the hands of the Houthis who've managed to shut down the Suez Canal, you know, for weeks, and the mission has failed in terms of preventing that from happening in the mind of the commander of US forces in the region who's appealing for assistance on this from the Secretary of Defense. So this is the threat that we're facing, Stuart. I'm on a congressional commission, been on it for 18 months bipartisan, and we conclude the threats from these nations are serious and dangerous and something we have not seen since World War II. Wow. And the So that is the law. Ti zellna sigat it zellna tsabo it zellna anzarna tensi zell hayli kap kalay kunat alam dahar rinayo zain fel darajay. Yes, I don't know kalay kunat alam kari khayri khayra khay. Mkhniyatu you have never seen in the world in the history of the world a superpower like China. ኣሜሪካ እቲ እንኮ ሱፐርፓወር ኢና ንብል ነርና ኣብ ዝሓለፈ 100 ዓመት ኣሜሪካ እዚ ዮን ሱፐርፓወር ዝነበረ ባት ዲስ ታይም ደር ኢዝ ኣናደር ሞኒስተር ኢን ሃውስ ይብሉ ቻይና ብኩሉ ቴክኖሎጂካሊ ኢኮኖሚካሊ ሚሊተሪሊ ከምኡውን ብህዝቢ ብሪሶርስ ብዲፕሎማሲ ጃየንት ሱፐርፓወር እዩ ንኣሜሪካ ኣት ኤቨሪ ለቨል ቻለንጅ ክገብረ ዝኽእል ኤንድ ሞስት ኢምፖርታንት እቲ ቀንዲ ኣገዳሲ ክሉ ነጥበኸ ነፍሲ ወከፍ ንድሕን ንመፃኢ ክንከይድ ከለና ናይ ቻይና ሓይሊ መመሊሱ ይክብርተ እሱ እቲ ንኣሜሪካ ድቃስ ከልይዎም ዘሎ ምናልባት ፅባሕ ካብ ሎሚ ሓይሽ ኮን ክትብል ትኽእል ኢኻ ኖ ፀገም ናይ ኣሜሪካ ኣዝዩ ከም ይገጅፍ እዩ። ናይ ኣሜሪካ ፀገም ነፍሲ ወከፍ መዓልቲ ዝሓለፈት መመሊሱ ታይም ቦምብ እዩ ዘሎም ትዕዳ ጥራይ ንበይኒ። ናይ ቻይና ግን መመሊሱ ክኸይድ ከሎ መመሊሱ ክሕይል እዩ ቢካዝ they are pivoting ካብቲ ዘለዎ ሕማቅ ናብ ፅቡቅ ገፆም እቲ መንግስቲ ኣብ ቻይና ዘሎ መንግስቲ ንኣብነት ኣብዘን ዝሓለፈ 5 ዓመት ጥራይ ቻይና ክሳዕ ክንደይ ሪኢንቨንት ገይራ ናብሳ ኩሉ እቲ ቁጠባናታ ኣብ ኢኮመርስ ኣብ ገለ መለ ዝነበረ ብምሉኡ ነቶም ካምፓኒታት ቶንዳውን ኣቋርፅዎ እዚ ናብ ኣይኤኣይ ናብ ኣርቲፊሻል ኢንቴሊጀንስ ናብ ግሪን ቴክ ናብቲ ካልእ ንመፃኢ ክገልግል ዝኽእል ቴክኖሎጂ ፒቨት ግበር ናብ ሶላር ዘበለ ቀይርዎ ቢዝነስ ናትኩም ኢላቶም ኣብቲ ግዜኡ ክንደይ ዕሚም ኢሉ ክንደይ ስታክ ማርኬት ናቶም ክራሽ ገይሩ ገለ መለ ተባሂሉ ሎሚ ኣብ ኣርቲፊሻል ኢንቴሊጀንስ ኣብ ሮቦቲክስ ኣብዚ ኩሉ ንቅድሚ ዝጥምት ዘሎ ቴክኖሎጂ ናምበር ዋን ናኾኑ ይመፅ ኣሎ ኣብ ኩሉ ስማርትፎንስ ናይ ቻይና ኣብ ዓለም ሎሚ ጊቭት ሜቢ 5 ይርስ ኣቦ 5 ይርስ ብጀካ ሳምሱንግን ብጀካ ኣይፎንን ካልእ ስማርትፎን ክንፈልጥ ኣይኮነን ኩሉ ናይ ቻይና ይክኸው ደ ኦልሬዲ ዶሚነቲንግ ኤቨሪቲንግ ኣብ ኩሉ ነገር ኢካ ዝብለኩም ዘሎ ዋላ እዚ ናይኪ ኣዲዳስ ዝብሎ ዘለና ሎሚ
brands na china bqulto fiyen zeblala zalo an laal dmatsa zalo so at every stage nay makhayin roywo makhayin si classical na europe na america nagar izbal ner within tap covid jemiru dominate na gobro na electric industry bfutsum kwada daru kam zeykulun abtu wudedir qarb kam zeykulun bihjuun chance allom di blom nebari nos minal bat netna china campaign tat gezium misnatom integrate gerom they will have a chance entadeyle mistom china went wada dirom qwotu zqululu mengedd kam zeyle kullom europe ayin falitamal every one of them adumlo does in time allati china wian ati it mengisti ra'is lezello qaltif net zina barakunatat nab nimatsay ka 40 zxel mengedi selezebulo zello america khomu khitgebr trillionat ganzeb invest gebrala but it's not working magniatu tabu zabti trillionat qadami bi'ada idmatsella kamu dema ab america kullu neger kam tisxadala khayay kawnit mengisti anzarka zarb 4 amat yisaltan zalla kan is 4 amat kitgebra zefatan kan amnet biden upgrade do golo de dulo dulo trump temati kullu cancel kubay they want cancel kubra selezi በዛ ሐደ ትራምፕ ገለ ይጀምር ባይደን መጽዩን ሁሉ ካንሰል ገብረው በድት ባይደን ተጀመረ ደማ ትራምፕ መጽዩ ካንሰል ገብረው ድህሪት መጽል ማሙ ገብረ ስለዚ ሐደ ቁንዑ ዝኾነ ነውህ ከቀጽ ዘኸለ ስትራቴጂ ሕስ ከተገለ ተኸለ ራሽያን ኮሚ ኮነተ ቻይና ኮሚ ኮነተ ናይ 30 ዓመት መደብ ከገብረ ሁሉ አብዛ ዓለ አብዚ ዋን ዝዕወት ዘሎ ማን ይም ባል ዩአይ ረይዎ ባል ዱባይ ሲንጋፖር ኩላቶም ዚያቶ ናይ ነውህ ራይ ዘሎ መራህት እዮም በዲሞክራሲ ናይ 5 ዓመት ናይ 8 ዓመት ራይ ከልዋ ከክል ኤክሰፕሽን ቱ ዘ ሩል ዲሞክራሲ ማግለክም ያለው ዲሞክራሲ ከም ናይ ስዊስ ተቆይ ንግን ውጽኢታዊ ናይ ስዊስ ትቡንት ስራት ንብሎ ታብላ ዓለ ዘሎ መራሒ ሸውዓተ ሰባት 4 ዓመት ኣይኮኑ ዝምረጹ 30 ዓመት ዮም ኣብቲ ቦታ ጸንሑ ደዲም ሎም 30 ዓመት ን 30 ዓመት ክጸንሑ ኩላው ዓቕሚ እንተለዎም ካብ ዝኾነ ስካንዳል ወይ ገለ በለን ትደይቀሮም ማለት ታይ ማለት እዩ ናይ ነዊሕ ዓመታት ራእይ ከውፅኡ ኽእሉ እዮም ሸውዓተ ስያቶም ካብቲ ኤግዜክቲቭ ዝበሃል እዩ ፈፃሚ ኣካል ናይቲ መንግስቲ እዩ ደዲም ባይቶታት ኣሎ ገለ ግን እቲ ፈፃሚ ኣካል ትቡንት ስራት ዝበሃል እዩ ቡን ስራ ድማ ሓንሳብ ሰብ ኣብ ምስተመረተ 10 ዓመት 15 ዓመት 20 ዓመት ክገብር ኽእል ብምንታይ ናይ ሎንግ ተርም ቪዥን ብምርጫ ናይ ህዝቢኻ ኣይኮንካን መምሪፅካ ኣይኮንካን ትገብሮ እቶም ባይቶ ዝመረፅካዮም እዮም ዝመርፅዎም ሓንሳብ ምስተመረፁ ድማ ንነዊሕ እዋን እዮም ፀንዮም ስለንታይ ማለት እዩ ናይ ነዊሕ ክሳርሓልካ ዝኽእል ካምፓኒታት እንተረይዎን ካምፓኒ ፅቡቅ እንታላሲ ዮ ይትቕይርኒ እዮ ንኣብነት ኣብ ስዊስ ኣነ ስራሓ ዝነበርኩ ካምፓኒ ኦር ወደቨር ቴክ ኣፕል ኣፕል ኢዝ ዋን ኦፍ ዘ ቤስት ካምፓኒስ ኢን ዘ ወርልድ ስቲቭ ጃብስ ንኽንደይ ዓመት ሲኢኦ ነይሩ ምስ ሞተ እዚ ሕጂ ዘሎ ቲም ኮክ ወሲዶ 2011-12 ይመይቱ ስቲቭ ጃብስ እሱ ምስ ሞተ እዚ ቲም ኮክ ሕዝዋ 10 ርስ ፕላስ ኣልሞስት 12 ርስ ኦር 13 ርስ ገይሩሎ ቲም ኮክ ዋይ ካምፓኒታት ይኹና ካልኦት ነገራት ፅቡቅ ክሰርሑ ከለዉ መራሒ ትቕይርኒ ኢኻ ምክንያቱ ሓደ መራሒ ሕማቅ እንተሎ ኢካ ክትቂሮ ዘለካ ምር ፅቡቅ ክሰርሕ እንተሎ ጽቡቕ ንኽሰርሕ ከተተባብዐ ዘለካ በት ፎር ሳም ሪዝን ኣብ ዲሞክራሲ ንሃገር ተኮይኑ ን 4 ዓመት ጥራይ ልዕልዩ ክገብር የብሉን ምክንያቱ ካልእ እንተመፀ ይፅቡቅ ኣይዶን ኣንደርስታንድ ዲስ ኮንሰፕት ንኣይርዳንን እዩ ሓደ ፅቡቅ ዝሰርሕ ሰብ ተለካ ጊቭ ኢት ታይም ፅቡቅ ገይሩ ክሰርሓልካ ግዜ ሃቦ ኣብ ኩሉ ሂወት ከቢና ንጥቀም እቲ ኮንሰፕት ናይ ዲሞክራሲ ኣነ ከም ዝርዳእኒ እቲ መንግስቲ ንሽተ ሓላፍነት ተለዎ ጥራይ ክሰርሓልካ ሰብ everything hayal mangis nkhullu stinkif ta khoyno a arba'ta na qayerka hadish neger matsiyo hadish bayto matsiyo galamale maga bilshuna gal ay sarahni kiblak maykenne but it's complicated zila ala daraja nqahat kulwolo tahbratsa nqahat kiblakun kullo american abnet yeblaw na bzwan zi tinqahat dellen democratic sarah nqahat yeblaw mahniyatu hatsirat hasasba gillaw rabha simi'itawa kayda akumun ናይ ካልኦት ንኩሉ ነዊሕ ክጥመት ዘይክል ሕብረተሰብ ኣሜሪካ ፀገመናታ ኣዳማይቲ ዲሞክራሲናታ ኮይኑሎ ሕጂ ቢካዝ እቲ ሓደ ነቲ ሓደ ኣንፃሩ ጥራይ ይሰርሕ ብከምዚ ግድ ሃገር ክትሃንፅ ኣይትኽእል ኢኻ ብኣንፃሩ ኣብ በዓል ቻይና ሎንግ ተርም ቪዥን ኣብ 5 ዓመት ተጋቢኦም ንዝመፅ 5 ዓመት ከመይ ክንከውን ኣለና ንዝመፅ 10 ዓመት ኣበይ ቦታ ክንል ኣለና ዓይነት ኢንዳስትሪ እዮም ፖሊሲናትና ነይና ኢንዳስትሪ ክሕግዝ ኣለዎ ነይና ኢንዳስትሪ ቅድሚ 8 ዓመት ወይ 6 ዓመት ብዛዕባ ቻይና እንታይ ዝበሃል ነይሩ ብብከላን ዓለም ዘበላሸወት ንቻይና ከይትገሹ ትንፋስኩም ከይተብሉ ይበሃል ነይሮም እንታይ ገይሮም ኩሉ እቲ ፋብሪካታት ዝበክል ዝነበረ ሶኬት ናቶም ህንቁስ ምንቁስ ምንቁስ ኣቢሎም ኣነ 2017-18 ሰርሓላ ዝነበርኩ ካምፓኒ ናይ ዓበይቲ ማሽነር ናይ ካትራ መገለ ተፍሪ ኣማን ትበሃል ኣብ ቻይና ዓብዪ ፋብሪካታት እዩ ነይርዋ ናይ ቻይና ከምዚ ናይ እዚኦም ኣይኮነን ኣብ ኤሮጳ ክንቅይርቲ ኮይንካ 20 ዓመት እዮም ዝቡካ ቅዳ ቀየርኩም ክዱ ግልታት ይበሃል ኣብ ቻይና ሓንቲ ዓመት ሂቦም ነዚ ፋብሪካኹም ምዝ ንሕና ውፅኢና ዘለና ስታንዳርድ ዘይከይድ ተኮይኑ ሶኬት እዮም ዘምልቕዎ ፊገር ኢድኣውት ብሩታል ዝኾነ ተባዕ ዝኾነ ቅልጡፍ ዝኾነ ስጉምቲ እዮም ዝወስዶ እንገስወ ቻይና ሎሚ ዋን ኦፍ ደ ቤስት ካንትሪስ ኮይኑ ኣሎ ብብከላ ድከቶም ፀጊቦም ዝነበሩ ሎሚ ህንዲ ክኢዱ
ከምኡ ክገብር ዘይክእል መንግስቲ ስለ ዘሎ ህንዲ ዳርጋ ክንደይ ኣዋርሕ ኣፍንጮት ዓብሲ ሰብ ትንፋሱ ክሳብ ዝስዕን ቱሪስት ሰሳዊ ከይዶም ብፍላይ በዓል ኒውደሊ እንተክሪ ከይዶም ክመት እዮም ዘልዩ ግዜ ኣለዎ እቲ ብከላ መኻይን ስታክ ኮይኑ ገለመለ ኣብኡ ዝወፅእ ነገራት እዚ እንታይ እዩ ተሪር መንግስቲ ኩሉ ነገር ክቅይር ዝኽእል ንነዊሕ ራእዩ ዘለዎ መንግስቲ ክህልወካ ምኻል ክሳዕ ክንደይ ፀጋ ምዃኑ ብቐሊል ዝብፃሕ ነገር ከዓ ከምዘይኮነ ምፍላጥን ምግዛብ likelihood is real that the United States could be involved in multiple theaters of war at the same time as we were in World War II, because look at what's already happening. War in Europe, war in the Middle East, China threatening war in the Indo-Pacific region. So these airplanes are just a symbol of something that's much larger that's threatening the United States. And Stuart, they're aggressive and they're confident because they believe the United States leadership is weak and they have an opportunity here to exploit our vulnerabilities. Indeed. Change the subject briefly. ሰው ከምዚ ንሪኦ ዘለና እዚ እቲ ኣሜሪካ ዘለዎም ፀገም ክዛረቡ ከለዉ ዘለዎም ሽግር ክገልፁ ከለዉ ዘለዎም ብድሆታት ክገልፁ ከለዉ ኢና ንሪኢ ዘለና እንዴስ ኣቃሊልካ ኣዳኺምካ ወይ ከምዚ ርግፅ ኣቢልካ ትሓልፈ ነገር ኣይኮን እዚ ሜጀር ኢቨንት እቲ ኩነታት ድማ ካብ ተራ ሰብ ዘይኮነ ካብቲ ናይ ዲፈንስ ስትራቴጂ ዝከታተል ኣካል ናይ ትባይቶ ናይ ኣሜሪካ እዩ ዝዛረብ ዘሎ እዚ ከምዚ ኢሉ ከሎ ሓንቲ ቪድዮ ክበኩም እየ ከምዚ ቪድዮ ክሕልፍ ከለኹ ግን ኣይሕልፉንን እንዲኦም ግን ኣል ጊቭ ኢት ዩ ኤኒወይ ናይ ኣሜሪካ ሚድያ ግን Just full-scale invasion in February of 2022, there was no fence in major parts of the border between Ukraine and Russia. But in the 2.5 years since then, Ukraine has tightened security, not to keep Russians out, but Ukrainian men in. In tonight's Prime Focus, ABC's Patrick Reville is on the ground in Ukraine. So in times of Luna Zalovzi, እዚ ነገር እዚ ክዝረብ ከሎ ኩሉ እቲ ኣብ ልዕሊ ኤርትራ ዝገብርዎ ዝነበሩ ሕማቅ ተግባራት ቅጅል ክብለኩም ክኽእል ኣለዎ ዩክሬይን እንታይ ትገብር ኣላ መሲልኩም ቅድሚ ራሽያ ምስ ዩክሬይን ውግእ ምጅማሩ ዶብ ናቶም ሓፁር ኣበዮም ዝገብሩ ነይሮም ኣብ መንጎ ዩክሬይንን ኣብ መንጎ ራሽያን ሎሚ ሓፁር ናቶም ኣበዮም ዝገብሩ ዘለዉ ዩክሬይን ዩክሬናውያን ንኸይሃድምዎም እዮም ሓፁር ዝገብሩ ዘለዉ እቲ መንግስቲ ናይ ኤሮፓ ድማ ኣሜሪካ ይኹን መንግስቲ ናይ ኤሮፓ እንታይ ዝብሎም ዘሎ መንእሰያት ግፈፉ ናብ ሰራዊት እትውዎ ዛዕብየ ፀገም ኮይንዋ ዘሎ ንዩክራይን ኣብዛ ቪድዮ ክትሪእዎ ይኹም እቲ ዛዕብየ ፀገም ኣፅዋር ኣይኮነን ኣፅዋር ፀገም ኣለዎ ካብኡ ዝገድድ ሰራዊት እዩ ከመይ ጌርካ መንእሰይ ኣብቲ ግንባራት እቱ ዝኣክል ሰራዊት ኢኖ ሓንቲ ሃገር ምስ ዓበ ሃገር ክትገጥም ከላ እንታይ ፀገም የጋጥማ ንድሕሪ ኢልኩም ሕፅረት ናይ ሰራዊት ከጋጥማ ክእል ሕፅረት ናይ ሰብ ከጋጥማ ክእል ኤርትራ ምስ ኢትዮጵያ ኣብ ትሽገረሉ ኣብ ግርጭት ኣብ ዝነበረትሉ ኩሉ ሰብ ናብ ግንባር ክኸይድ ግዴታ ነይሩ 4 ሚልዮን ወይ 5 ሚልዮን ተነርና ምስ 80 ሚልዮን ናንዋጋ ነይሩ ብዝኾነ ይኹን ማተማቲካል ካልኩሌሽንስ እዚ ምዕሪት እዚ ማዕረክ መፃ ይክልኒ ከመይ ገይሩ ህዝቢ ኤርትራ ኣነ ዝገርመኒ ግን ኣነ ዝገርመኒ ማለት እዩ ኣለዎ ኤርትራውያን ኢትዮጵያ እኳ ሓያልያ ነራ ስዕራትና እያ ነራ ኣነ እቲ ካልኩሌሽን ናቶም ትርእሶም ኣብ ርእሶም እንታይ ዝሰራሕ ይርዳኒ ኤርትራ 4 ወይ 5 ሚልዮን ተነይሮም ኮይኖም ምስ 80 ሚልዮን እንተገይሮም ሞገለ ክፋል ተደፊኦም ባህሩ ትኳዕትዮም ነይሮ ኣትውወ 80 ሚልዮን እኮ እያ ኤርትራ ከመይ ገይራ ልኡላውነታ ኣውሒሳ ይትዕቶ ኣድማ እትዮም ድዮም ኣንቲ ኋላ ረጊፆም ድዮም ኣብ ከባቢ ኣድበጊዐ በፂሖም ድዮም እስ ኮነ ትሕቶ ኤርትራ ከመይ ገይራ ልኡላውነታ ኣውሒስ ክኢላ ምስ ሓደ ጎቦ ዝኾነ ሃገር ተገራጫ ጎቦ ጥራይካ ኣይኮነን ጎቦን ጎቦታት ድማ ዝሕግዝዎ ዝነበሩ ኣሜሪካ ትሕግዞ ነይራ ኤቨሪባዲ ኣብ ዓለም ዘሎ ሓያል ይሕግዞም ነይሩ ንኤርትራ ግን ዝሕግዝ ኣይነበረ ከመይ ገይራ ኤርትራ ናይ ኤርትራ ነገር ዘይገርመካ ተኮይኑ ኣነስ ግርም እዩ ዝብለኒ ከም ተራሰብ ክትሪኦ ከለካ እቲ ሰራዊት ናይ ኤርትራ ዝገበሮ ኣስተዋፅኦ ፍሉይ ነይሩ ና ናይ ዓውደ ኩናት ካልእ እዩ እዚ ከቢድ ክነሱ ኤርትራ ግ ናይ ዓውደ ኩናት ክእለት ኣለዋ ካብ ዓውደ ኩናት ምስ ተምሃሮቶም ኣማኸርቲ ናይ ኢትዮጵያ እቲ ዝዓበየ ረቂቕ ዝበልዎ ነዚኦም ኣብ ኩናት ክንስዕሮም ስለዘይንክእል ሰራዊት ናቶም ከም ዝደክም ክንገብር ክንክእል ኣለና ከመይ ገይራ ዝኾነ ይኹን ኣብቲ ሃገር ዝኣቱን ዝወፅን ክንዓፅዎ ኣለና መንእሰይ ድማ ካብቲ ሃገር ከም ዝሃፍፍ ክንገብሮ ክንክእል ኣለና ብከመይ ከምኡ ክትገብር ትኽእል እገዳ ግበር ኣላ ኣሚን ናብ ኤርትራ ዝወረዳ ኣብ ትግራይ ወሪድ እዩ ኣቢ እገዳ ገይሩ ኣሎ መግቢ ከምዘይኣቱ ገይርዎ መድሓኒት ከምዘይኣቱ ገይርዎ ባንኮም ከምዘይሰርሕ ገይርዎ ካብ ደገ ዝኾነ ይኹን ክገብሩ ከምዘይክእሉ ገይሮም እንታይ ኮይነት መንእሰይ ናቶም ህድማ ገሊዩ ንኢትዮጵያ ገሊዩ ንሱዳን ገሊዩ ንሶማል ህድማ ይገብር ኣሎ ዋይዳ ሕጂ ህዝቢ ትግራይ ዝሃድም ዘሎ ብዛዕባን ክዛረብ ኣይተሰማኒ ካቲ ሚድያ ከም ሕሱም እዩ ዝሃድም ዘሎ ብፍቐድ ሓደገኛ መንገድታት ስለምንታይ ንሰብ ክትዓፅዎ እምበሺ ከማ ናይ ወፃኢ ሓይልታት ኣይኮኑ ዓፅዮሞ ዘሎ መንግስቲ ናይ ተሃገር እዩ ብናቶም ፀገም ዝጀመርዎ ይኸ ንዓ ንዑ ተዓረቁ ንዑ በስማኣንበሉ እናበሎም ከሎ ኣቢ ባዕሎም እዮም ጀሚሮም ምትውግእ ባዕሎም እዮም ካብ ከምኡ ዝብሉ
ባዕሎምኩም ክትጅምሩ ምካ ስለንፈልጥ ነበርና ኢና ጀሚርና እዮም ዝብሉ። ስለዚ ባዕሎምኩም ዝጀምሩ ምካ እዮምመን እዮም እንታይ ማለት እዩ ኩልታ ኣብ ልዕሊ ኤርትራ ወሪዱ ዝነበረ ፀገም ሎሚ ተገምጢሉ ኣብተን ጎረባብቲ ኩለን ተጠናኒጉ ኣብ ርእሰን ወሪዱ ኣሎ። ሱዳን ህዝባ ብየማንን ፀጋምን ይሃድም ኣሎ ተርድኦም ኣለኹም። ኢትዮጵያ ህዝባ ተመሳሳሊ ዕድል ዘዝረኸበ እዩ ዝሃድም ዘሎ። ክንደይ ቪድዮታት ዝወፅእ ዕድል እንተለኩም ካብዛ ሃገር እዚ ክተሃድሙ ኣለኩም እዮም ዝብሎም። እንታይ ኢና ንርዳ ኣለና ዝኾነት ሃገር ሽግር ከጋጥማ ከሎ ሰብ ካብ ሃገሩ ክሃድም ናቹራል እዩ። ኣብ ኤርትራ ክኾን ከሎ ግን ከም ፍሉይ ነገር ንኤርትራ ውራይ ኢሎም ካልኩሌትድ ከምኡ ንክትከውን እዮም ገይሮም እቶም ካልኦት ስቴብል ከለዋ ንኤርትራ ግን ብኩሉ ነገር ዝኾነ ይኹን መድሃኒት ከምዚኣት ኣብ ተዓዲ መድሃኒት እየ ዝብለኩም ነዳዲ ከምዚኣቱ ብተዓዲ ስፔር ፓርት ናይ ኤሌክትሪክ ክኣቱ ከምዘይክእል ጀነሬተር ክኣቱ ከምዘይክእል ኤኒቲንግ ኣብቲ ሃገርቲ መንግስቲ ክገዞ ዝኽእል ከምዘይክእል ምክንያቱ ኩሉ ዓይነት እገዳ ገይሮም ተስዋይ ነዳዲ ብሱዳን ገይሩ ብኮንትራባንድ ይኣቱ ገለገለ ብኮንትራባንድ ይኣቱ ዝበሃል ስለምንታይ መንግስቲ ኤርትራ ክገዝእ ተኸልኪሉ ስለ ዝነበረ እዚ ዓይነት ገይሮም ከለዉ እቲ ኣብ ልዕሊ ኤርትራ ዝወረደ ኣቃሊልካ ክትሪዮ ትፍትን ሕጂ ኣብዚ ክኾን ከሎ ግን ከም ሓደ ጅግልነት ገይሮም ክገልፆ ክትሪኢ ከለካ reporting on the depletion of its most precious resource, manpower, and the dwindling numbers of enlisted personnel taking the fight to Russia. Barbed wire on Ukraine's border, but the barrier... ዝትሪ ወደ ኣለኹም ዶብ ናይ ዩክሬን እዩ ሰብ ንኸይወፅእ ብፍሉይ ኤሌክትሪክ ገይሮም ነዲቖም ኣሎ መን ሂቦም እዚ ዩክሬን ባዕሎም ኣይሰርሕዎን ኤሮጳን ኣሜሪካኖም ሂቦሞም ህዝቦም ንኸይወፅእ ንውግእ ምንታን ክኸውን ትመንሰይ ብሓፁር ገይሮም ዓፂኦም ኣሎ ማለት እዩ። Areas aren't designed to keep Russians out, but rather Ukrainian men in. Since Russia's full-scale invasion in 2022, Ukraine has barred most military-age men from leaving. As a result, the number of attempted illegal border crossings has soared. We're on Ukraine's western border, and just over there is Romania, just on the other side of the river. People have been trying to make this crossing. It's dangerous. People have died. So, come here, Delena. Bistafala, bukhullu mangaddi. ሩባ ሰጊርካ ዲኻ ብትሬን ሓቢእካ ዲኻ ብበረኻ ጫካታት ኬትካ ዲኻ ክንደይ ዓይነት ቪድዮታት እዩ ከም ዝወፅኡ ዘሎ። እዚ ኤቢሲ ዝበሃል ዝገበሮ እዩ ዓብዪ ናይ ኣሜሪካ ኔትወርክ እዩ። እንታይ ኢና ንርኢ ዘለና ኩናት ክበርትዕ ከሎ ከመይ ጌርካ ካብቲ ሃገር ትሃድም ከመይ ጌርካ ትሃድም ናይ ኤርትራውያን ምህዳም ከም ሓደ ዓብዪ ድራማ ገይሩ ዝገልፅ ዝነበረ ሕብረተሰብ ናይ ዩክሬን ክኾን ከሎ ግን ብፍሉይ ገይሩ እዩ ክገልፆ ዝፍትን ኤቭሪቲንግ እቲ ኣብ ኤርትራ ዘጋጠመ ንሰይጣናዊ መንግስቲ ክህብዎ ከሎ the same situation ኣብ ዩክሬን ክጋጥም ከሎ ግን ከምዚ ሂሮ ተርድኦም ኣሎም ዘለንስኪ ዝገብሮ ዘሎ ኩሉ ሂሮ ዘለንስኪ ኮ ነቲ ምርጫ ናይቲ ሃገር ተጠቢልዎ እዩ። ሓሙሽተ ዓመት ምስ ገበረ ድሕርጂ ምርጫ ንገብር ኢና ዲሞክራሲ ገላ ውግእ ስለ ዘለና ኢሉ ኣብ ኤርትራ ከምኡ እንተተባሂሉ ግን ኖ ኢትስ ጀስት ኣንቢሊቨብል እቲ ኣካይዳ ናይ ዓለምና ዘለንስኪ ዘለዎም ዘይብሎምን እዮም ዝሽልምዎ ዘሎ ቢልዮናት ገንዘብ እዩ ዝዋሃበ ዘሎ ሃገሩ ክከላኸል ልውላውነቱ ዝደፊሩ ኤርትራ ግን ልውላውነታት ተደፊራ ኣብ መሬታ ኮፍ ኢሎም ከሎ ብይን ናይ ዩኤን ነፂጉ ንዝኸይ ዝነበረ መንግስቲ ኢትዮጵያ ሓንቲ መዓልቲ ውፃ ኢሎም ኣይፈልጥን እዮም። ኤርትራ ብቕልፅማ ፀራሪጋ ምስ ውፅኦቶም ድማ ኣብ መሬትና ነቲ መሬትና ኤርትራ ተወሰነ ሲ መሬትና ተወሲድና ኢሎም ክሳብ ሕጂ ይዛረበ ኣሎም። ኤርትራ እታ መሬታ ልውላዊ መሬታ ከምዘላ ኣይፈልጡ እዮም፣ ግን እቲ ንኤርትራ ምፅላም ንቡር ስለዝኾነ። ስለዚ ኣጋይን እቲ ኣጀንዳ ናይ ምዕራባዊ ዓለም ፅቡቅ ገይሩ ክሳብ ዘይተረዳእና ፅቡቅ ጌርና ክንፈልጦ እዩ ንኽእል ኢና። ስ ቨሪ ሳድ ስቶሪ ነዊሕ እዩ ብዛዕቡ ብዙሕ ግዜ ክንወስድ ኣይንዘለና ቢካስ ቨሪ ቨሪ ሳድ ስቶሪ። ግን ኣጋይን ኣብዚ ሓንቲ ዜና ክበኩ the comeback in Bitcoin and Ethereum and some of these others is indicative of maybe something that might have more staying power, but it's only a day. Let's go to Natalie Brunell. She is the Coin Stores podcast host. Natalie, should I believe today or yesterday when it comes to some of these crypto plays? እንታይ ኢና ንርኢ ዘለና ኣብዚ ኩሉ ግዜ ኣብዚ ክበኩም ከለኹ ኣብ ዜና ክበኩም ከለኹ ኣብ ዓለም ብዙሕ ፀገማት ኣሎ፣ ብዙሕ ሽግራት ኣሎ። መጀመሪኡ ግን ኣይኮነን ዓለም እዚ ክንደይ ግዜ ከም ኢለ ኣብዚ እዚ እጂ ንሪኦ ዘለና ቴንሽንስ ሓደ ሱፐር ፓወር ይመፅእ ስለ ዘሎ ቻይና ዝበሃል ይድይብ ስለ ዘሎ ትቕድሚ ዝነበረ ድማ ስለዘይ ተዋሕፀሉ ዝፍጠር ዘሎ እዩ። ናብ ኩናት ናብ ሓደገኛ ኩነታት ክኸይድ ይኽእል ዶ እወ ይኽእል እዩ፣ ሓደጋ ኣሎ እዩ፣ የለን ዝብለኩም ሰብ የለን። ግን ዓለም ድማ መጀመርያ ኣይኮነትን ከምዚ ዓይነት ወጥሪ ክትርኢ ኦልዌይስ ሃፐንስ ካብ ታሪክ ካብ ሓደ ኢምፓየር ናብ ካልእ ኢምፓየር ክስገር ከሎ ሓጎፅጎፅ ዘለዎ ግዜ ድሕሪዩ ግን በቦቶኦም ምስ ሓዙ ነዊሕ ናይ ሰላም ዓመታት ከም ዘሎ እዩ ዝነገር። ብውሕዱ ድሕሪ ዚ ሓጎፅጎፅ ቻይና ቦታኣ ድልዱል ምዃኑ ኣሜሪካ እንተተቐቢላቶ ንሓደ 56 ዓመት ሰላም ክህሉ እዩ። ምክንያቱ ክልተ ሓያላት ክህልዋ ስለዝኾነ ክልተ ሓያላት በቦቶ እንተሒዘን ዓለም ሰላም ክትረክብ እያ።
ኣሜሪካ ትብፅብፆ ዝነበረት ክቕፅል ኣይክእልን እዩ። ምክንያቱ እሳተ ትገብሮ ኣንፃራ ካልእ ትገብሮ ከምዘላ ስለዝፈልቱ ክልተ ሓያላት ኣለዉ ባላንስ ኣሎ ማለት እዩ። ከምኡውን ራሽያ ይትንስእ ስለዘሎ ካልኦት ሓይልታት ይትንስእ ስለዘሎ ባላንስ ኦፍ ፓወር ክመፅ እዩ። እዚ ከዓ ፅቡቅ ኢና ዓለምና ከምዚ ኢሉ ንሃለዋ ኣብ ዝሓለፈ ቅንያት ሓደ ዓብዪ ፋይናንሽል ታምብል ወይ ከዓ ኮሬክሽን ኣጋጢሙ ነይሩ። ስታክ ማርኬት ገሊኡ ብ10 ገሊኡ ብ8 ገሊኡ ብገለ ንታሕቲ ገፅ ወሪዱ ነይሩ። ክሪፕቶ ገሊኡ ብ15 ገሊኡ ብ20% ታሕቲ ወሪዱ ነይሩ። እዚ ዘሰንብድ እዩ ዘሰንብድ ነገር እዩ ነይሩ። ግን ኣገይን ኩሉ ግዜ ዙም ኣውት ጌርካ ክትሪኦ ኣለካ ኣብዚ ግዜ ዘይኮነ ኣብ ውሽጢ ዓመት እንታይ ፕሮግረስ ተገይሩ ኣሎ ብሕጂ ኸ ናበይ ክኸየ ትኽእል ሕጂ ትመልሲ ስምዕዎ እዚ ሕጂ ኣጋጢሙ ዘሎ ብኸመይ ክርድኦ ንኽእል ይብላ ኣሎ። Hi Neil, great to see you. Well, you know, Bitcoin, it's a great day to buy every day. And there's a saying I think of during times of panic, and that is a genius is the man who can do the average thing when everyone else around him is losing his mind. And the genius thing is just a dollar cost average into Bitcoin, ignore the noise. Bitcoin was $25,000 last August. So zoom out and remember that markets go up, but they can also come back down, and the corrections are really great buying opportunities. Now, ፐርፌክት ዝኾነ መልሲ ይባቶ። እዚ ንሪኦ ዘለና ኩሉ ግዜ ኣብቲ ግዜኡ ዘጋጥም ኩነታት ብኡ ክንእሰር የብልና እንታይ ዙም ኣውት ክንገብር ኣለና። ወርሒ 8 ኣለና ወርሒ 8 23 ቢትኮይን 25,000 ነይሩ። ንዑ እተው ንዑ ኢንቨስት ዝገበሩ ነዚ ዕድል ተጠቐምዎ ይብል ነይረ። ኣብቲ ግዜ እቲ ንዓይ ሰሚዖም ኢንቨስት ዝገበሩ ሎሚ 56,000 ኣሎ ወ 68,000 72,000 በፂሕና ነርና ኢና። ካብኡ ናብ 56 ክትወርድ ከለካ ይስማዓካ እዩ። ደቂ ሰባት ስስዐ ስለ ዘለና ግን ቅድሚ ዓመት ካበይ ነይሩ 25,000 ነይሩ። ቅድሚ 12 ዓመት ክንደ ነይሩ ቢትኮይን? ዚሮ ነይሩ። ዚሮ ሊትራሊ ዚሮ ነይሩ። ስለዚ ካብ ዜሮ ቅርሺ ናብ 56,000 ዝበፅሐ ኣብ ውሽጢ 2009 እቲ ሓሳብ መፅኡ 2010 ኢንቨስትመንት ካብ 2010 ናብ 2024 ካብ ዜሮ ናብ 56,000 ዝበፅሐ ነገርሲ ኣብ ዝመፅእ 10 ዓመት ኣበይ ክበፅሐ ይኽእል? እዚ ኩሉ ዓለም ሎሚ ፕሬዚደንታት ብዛዕቡ ይዛረቡ፣ ሰነተርስ ብዛዕቡ ይዛረቡ፣ ሃገራት ብዛዕቡ ይዛረቡ፣ ሕግታት ብዛዕቡ ይወፅእ፣ ኢቲኤፍ ይግበር፣ ዩኤኢ ሓድሽ ባንኪ ምስርት፣ ኤቭሪቲንግ ብዛዕባ ክሪፕቶ ዝበሃል ዘሎ ቢትኮይን ጥራይ ዘይኮነ ዝሆል ክሪፕቶ ኢስ ደር ኢዝ ኣ ሎት ኦፍ ባዝ። እዚ ድማ ነቲ ኩነታት እቲ ኩሉ እዚ ዲፕ ፖኬትስ ወይ እውን እቲ ስማርት ማኒ ዝበሃል ናይቶም ኢንስቲትዩሽንስ በብሓደናዊ ኣትሎ። ስለዚ ደር ኢዝ ሂውጅ ፖቴንሻል ፈሊእካ ኣስተውዒልካ እንተኸይድካዮ እንታይ ማለት እዩ ግን ኣብ ግዜኡ ንግዜኡ ዝግበር ኮሬክሽንስ እዚ ሕጂ ከም ስምባደ ኮንካ ክትሪኦ ዘይኮንካ ዶላር ኣቨሬጅ ክትገብር ኣለካ። ከምዚ ክጋጥም ከሎ ኢንቨስት ክትገብር ኣለካ ብስስዐ ኩሉ ገንዘብካ እቲ ወይ ይብለ ኣለኹም በውሑድ ላዕሊ ክኸይድ ከሎ ታሕቲ ክኸይድ ከሎ ንማርኬት ዝፈልጦ ሰብ የለን። ኦልዌይስ ሃቭ ኣ ባይንግ ስትራቴጂ ክህልወካ ኣለዎ ኩሉ ግዜ ወውሑት 50 ቅርሺ ድዩ 20 ቅርሺ ድዩ 100 ቅርሺ ድዩ ኢንቨስት እናገበርካ ወርሓዊ ድዩ 2 ሰሙን ድዩ ሰሙናዊ ለንቀነ ኣብ ሃቢን ኢንቨስቲንግ ኣሎት ለንቀነ ኣብ ኩሉ ኣብ ስታክ ኣብ ክሪፕቶ ኢንቨስት ክገብር ቀኒ ኣለዎ። ከምዚ ክገድል ከሎ ኦፖርቹኒቲ እዩ ትዕድል ናይቲ ሃብቲ ዝሰጋገረሉ እዩ። ካብቶም ልዕሊዓቐን ሰሲዖም ልዕሊ ዓቕሞም ብለቃሓን ገለናትዮም ዝነበሩ ዓብ ክሳራ ስለ ዘጋጥሞም ንሶም ከሲሮም ክሸጥዎሎም ተገዲዶም ንስኻ ድማ ከምኡ ኢልካ ብምጥን ዝበለ ገንዘብካ ስለትኸይድ ነበርካ ንክትገዝእ ዕድል ሂባካ ድሕሪ ወርሒ ድሕሪ 2 ወርሒ ናብ ላዕሊ ምስ ደየበ ድማ እቲ ውፅኢት ትሪዮ ማለት እዩ። ስለዚ ኣከምዚ ክኸውን ከሎ እዚ ግን ፈሊጥካ ኣስተውዒልካ ብትኽክል መንገዲ ክሪፕቶ መንግስታት ስለዘይቋፀርዎ ወይ እውን ብዙሕ ቁፅፅር ስለዘይብሉ መዓት ሰራቂ እዩ ዘሎ መዓት ሌባ መዓት መተላለ እዩ ዘሎ። ስለዚ ብጥንቃቐ ብምስትውዓል ተኸይድኩሞ ሓደ ዓብዪ ፀጋ ሓደ ዓብዪ ዕድል ክፈጥር ዝኽእል ምዃኑ ምግንዛብን ምፍላጥን የደሊ። ነዚ ድማ እዩ ትዕድል ከጋጥመካ ከሎ ብትኽክል ክትቀመሉ ክትክል ኣለካ ክትፈርህን ክትርዕድን ኣይኮነን ዘለካ እየ ክብል ዝደሊ። ኣገይን ኣብዚ ንክሪፕቶ ኣነ ኣም ኣ ቢግ ብሊቨር ኣብቲ ንሓደ ነገር ኣነ ዘይገብሮ ኣይነግርን እየ ንስብ ዝኾነ ኣድቫይስ ኣነ ዝገብሮ ኣነ ክገብሮ ዝደሊ ገንዘበይን ነገረይን ክገብሮ ከሎ ብፍላይ ብዛዕባ ኢንቨስትመንት እየ ዝብለኩም ኢፍ ኣም ናት ኢንቨስቲንግ ኦን ዳት ንካልእ ሰብ ኣድቫይስ ኣይብን እየ። ኣብ ክሪፕቶ ብዙሕ ኢንቨስትመንት እዩ ዘለኒ ኣይ ብሊቭ ኢን ኢት ዝኣክል መፅናዕቲ ገይሩለየ ኣነይ ሃቭ ኮርስ ብዛዕቡ ትምህርቲ እውን ኣለኒ ኬትኩም ክትማሃርዎ ትኽእሉ ኢኹም። ኣብ ምክንያቱ ኣድቫይስ ክብ ከለኹ ዝኾነ ኣነ ኢንቨስትመንት ክብ ከለኹ እቲ መንገድታት ክረድኦ ክኽእል ኣለኒ ስለምንታይ ትገብሮ ኣለካ ናበይ ክኸይድ ኽእል እንታይ እቲ ፖቴንሻል ስለምንታይ ንገብሮ ኣለና ንመፃኢ ናበይ ክኸይድ ኽእል ዓበይቲ ክእላታት ናይ ዝዓውዱ እንታይ እዮም ዝብሉ ብኸመይ መንገዲ ክንከይድ ብሉና ልዕሊ ኩሉ ድማ ብኸመይ ብውሑስ መንገዲ ቀሲልካ ብውሑድ ገንዘብ ትጅምር ብስስዐ ዘይኮነ ብውሑድ ገንዘብ ተመክሮ እናገበርካ ትኸይድ ንስዩ ትቐንዲ ዕላማ። ነዚ ድማ እቲ ፕሮግራም ዘምፅኦ ሓበሬታ ሓድሽ ክህሉ ከሎ ድማ በዚ ቻነል ገይረ ኮሚኒኬት እናገበርኩ ኣብዴት ከም ዝፍትን ናይ ሎሚ ኣርእስታ ብዝክደ ላይክ ግበሩ ሰፖርት ግበሩ ፕሊዝ ሓፂር ኮሜንት እውን ግደፉ ኣብ ካልእ ኣርእስ ክሳብ ንራኸብ ድሓን ኩሉ ብለኩም ምዝያ ኣገዳሲት ለበዋ ክገጥፈ ኣብዚ እዋን እዚ ብዙሓት ባንክታት ኣብ ኣሜሪካ ኣብ ኤሮፓ ኣብ ካልእ ኩርናዕ ናይ ዓለም
ይጥፍሹን ባንክራፕት ይሆኑን አለው ስለዚ ገንዘብና አብ ሐደ ባንክ ዘይኮነ አብ ስተፈላሌ ባንክታት ከነሰጋግሮ ይመጽነኩም ካላይ ገንዘብካ አብ ባንክ ወላ ብዙሕ ግበረ ዳንበር አውቆት በመባል ጥቅሚ የብሉን ስለዚ አብ ስተፈላሌ አሰት ክላስስ አብ ብርክታት አብ ክሪፕቶ አብ ካሎት አይነት ከምባል ወርቁን ኢንቨስት ክንገብሮ ክንክላለና ዳይቨርሲፊኬሽን ስለዘድልየና ሳልሳይ ድማ ቴክኖሎጂ እናተቀየረ ክኸይከሎ ንሕና ማዕርዩ ክንስጉም ክንመሃርን ክንፈልጦ ክንብገስ ኣለና ብዙሕ ዕድላት ድማ ክኸፈት እዮም ንጠቀመሎም ንዑ ክሕግዝ ዝኽእል ኮርሳት ኣለና ፕሊዝ ተጠቐምሉ ውፅኢት ከምፃልኩም ድማ እዩ ታንክ ዩ ቨሪ ማች